ሰላም ጥዕና ሃበለይ ከመይ ትኾኑ ተኸታተልቲ ቻናለይ ሎሚ እውን ከም መትሩ ንዓኹም ይጠቅም እዩ ዝበልናዮ ሓደ ጉዳይ ሒዝና መፂና ኣለና። ኣብ ናይ ሎሚ መደብና ነዊሕ ዕድመ ንምንባር ጥዕና ዘለዎ ህይወት ንምምራሕን ዝሕግዙ 10 ዓይነታት ኣሕምልቲ ክነቕርበልኩም ኢና። ላይክን ሰብስክራይብ እናገበርኩም ክሳብ መወዳእታ ምሳይ ጽንሑ። ሓደ ጻዕዳ ሽጉርቲ ቀዳማይ ንሪኦ ንሰውነትና ኣዝዩ ኣገዳሲ ዝኾነ ኣሕምልቲ ጻዕዳ ሽጉርቲ እዩ። ጻዕዳ ሽጉርቲ ንሰውነትና ኣዝዩ ካብ ዘድልዩና ቀንዲ ንጥረ ነገራት ሓያሎ ኣብ ውሽጡ ሒዙ ይርከብ። ሴሊኒየም፣ ማንጋኒዝን ቫይታሚን ቢ6ን ዝበሃሉ ንጥረ ነገራት ኣብ ጻዕዳ ሽጉርቲ ይርከብ። ብፍላይ ጻዕዳ ሽጉርቲ ጥሒና ወይ ኣድቂቕና ንጥቀም እንተደኣ ኮይና ዓቕሚ ምክልኻል ሕማም ሰውነትና ብዝበለፀ እናዓበየ ይኸይድ። ካብኡ ብተወሳኺ ድማ ሰውነትና ስርሑ ብግቡእ ንኽሰርሕ ካብ ዝገብሩ ዓይነታት ኣሕምልቲ ሓደ ጻዕዳ ሽጉርቲ እዩ። ጻዕዳ ሽጉርቲ ንጥዕና ዘለዎ ህይወት ንኽንመርሕ ካብ ዝገብሩ ኣሕምልቲ ሓደ ካብ ምዃኑ ብተወሳኺ ቅድሚ ግዚኡ ዝመጽእ እርጋን ንምክልኻል እውን ኣዝዩ ወሳኒ እዩ። ጻዕዳ ሽጉርቲ ክንጥቀም ከለና ኣብ ሰውነትና ዝርከቡ ብእዋኑ ከይነኣርግ ዝገብሩ ብዙሓት ሆርሞናት ይፈጥር። እዚኣቶም ድማ ጥዕናና ካብ ምሕላው ብተወሳኺ ብእዋኑ ከይነኣርግ ይገብሩና። ብፍላይ ምሽብሻብ ቆርበትን ሕማም መጋጠሚ ኣካልናን ንምንካይ ጻዕዳ ሽጉርቲ ኣዝዩ ኣገዳሲ እዩ። ጎኒ ንጎኒ ድማ ደም በዝሒ፣ ሽኮር ሕማም፣ ልብን ዝኣመሰሉ ሕማማት ሰውነት ንምክልኻል ጻዕዳ ሽጉርቲ ግድን ክንጥቀም ይግባአና። ካልኣይ ቀይሕ ሽጉርቲ እቲ ካልኣይ ንሰውነትና ጠቃሚ ዝኾነ ዓይነት ኣሕምልቲ ቀይሕ ሽጉርቲ እዩ። ኣብ ሃገርና ካብቲ ልሙድ ኣብ ኩሉ ነገር ቀይሕ ሽጉርቲ ከም ዝኣቱ ይፍለጥ እዩ። ይኹን እምበር መብዛሕትእና ቀይሕ ሽጉርቲ ክንጥቀም ከለና ካብ መጠን ንላዕሊ ኣብሲልናዮ ስለንጥቀም ጥዕናዊ ጥቕሙ እናጎደለ ይኸይድ። ስለዚ ቀይሕ ሽጉርቲ ክንጥቀም ከለና ብዝተኸኣለ መጠን ብዙሕ ከይበሰለ እንተኾይኑ ተመራፂ ይኸውን። ስለዚ ኣብ ቀይሕ ሽጉርቲ ውሽጢ እንታይ ዓይነት ንጥረ ነገራት ኣለዉ ኢልና እንተተዓዚብና ብፍላይ ድማ ፖታሽየም፣ ቫይታሚን ቢ6ን ዝኣመሰሉ ወሰንቲ ንጥረ ነገራት ካብ ቀይሕ ሽጉርቲ ክንረክብ ንኽእል ኢና። ቀይሕ ሽጉርቲ ብግቡእን ኩሉ ግዜ እንጥቀም እንተደኣ ኮይና ኣብ ሰውነትና ክፍጠር ዝኽእል ሕብጠት ብግቡእ ንኽንከላኸል ይሕግዙና። ካብኡ ሓሊፉ ድማ ኣብ ሰውነትና ዝፍጠሩ ንሰውነት ዘየድልዩ ጎዳእቲ ተሃዋስያን ካብ ሰውነትና ንኽውገዱ ናይ ቀይሕ ሽጉርቲ ተራ ኣዝዩ ዝለዓለ እዩ። ደም በዝሒ ንምቁፅፃር እውን ወሳኒ ዝኾነ ቀይሕ ሽጉርቲ እዩ። ጎኒ ንጎኒ ድማ ኣብ ሰውነትና ዘሎ መጠን ኮለስትሮል ንምቁፅፃር ይሕግዘና። ቀይሕ ሽጉርቲ ኩሉ ግዜ ንጥቀም እንተደኣ ኮይና ኣብ ሰውነትና ዘሎ ዘየድሊ ኮለስትሮል ካብ ሰውነትና ንኽውገድ ይገብር። ብተወሳኺ ድማ ጠቃሚ ዝበሃል ዓይነት ኮለስትሮል ኣብ ሰውነትና ብዝበለፀ ንኽሰፍሕ ይገብር። ሰለስተ ብራስልስ ስፕራውን ካልእ ነዊሕ ዕድመ ንምንባርን ጥዕናና ንምሕላውን ዝሕግዙና ዓይነት ኣሕምልቲ ብራስልስ ስፕራውት ይበሃል። ብራስልስ ስፕራውት ከም ፍዮሪ ካውሎ፣ ብሮኮሊን፣ ካውሎን ዝኣመሰሉ ዝተፈላለዩ ዘርኢ ኣሕምልቲ ኣብ ትሕቲኡ ዝሓዘ ዓይነት ኣሕምልቲ እዩ። መብዛሕትኦም ኣሕምልቲ ድማ ቫይታሚን ኬ ዝተባሃለ ንጥረ ነገር ንረክብ። እዚ ንጥረ ነገር እዚ ደም ከይረግእ ንምክልኻልን ጥንካረ ዓጽምን ኣዝዩ ኣገዳሲ እዩ። ሕማም ንምክልኻል ዝጠቅምን ንምክፍፋል ዋህታት ወይ ድማ ሴልስ ዘድልዩ ቫይታሚን ሲ እውን ካብዚ ኣሕምልቲ እዚ ክንረክብ ንኽእል ኢና። ቫይታሚን ኤ፣ ቫይታሚን ቢ6፣ ማንጋኒዝ ከምኡ እውን ፖታሽየም ዝኣመሰሉ ንጥረ ነገራት እውን ካብ ብራስልስ ስፕራውት ክንረክብ ንኽእል ኢና። ብራስልስ ስፕራውት ኩሉ ግዜ እንጥቀም እንተደኣ ኮይና ልዑል ፋይበር ንረክብ። ፋይበር ብተደጋጋሚ ሰውነትና ዝረክብ እንተኮይኑ ድማ ኣብ ሰውነትና ምግቢ ብቐሊሉ ንክሓቅቕ ይገብር። ካብኡ ብተወሳኺ ጥዕና ማዓንጣ ንምሕላው እውን ብራስልስ ስፕራውት ኣዝዩ ኣገዳሲ እዩ። ኣርባዕተ ኮሚደረ ኣብ መላእ ዓለም ብብዙሓት ሰባት ካብ ዝጥቀሙሉ ዓይነታት ኣሕምልቲ ሓደ ኮሚደረ እዩ። ኮሚደረ ኣብ መብዛሕትኡ ክፋል ዓለም ተጠቃሚኡ ብዙሕ ከም ዝኾነ መጠን ንጥዕናና ኣዝዩ ጥቕሚ እውን ከምኡ ብዙሕ እዩ። ቫይታሚን ሲ፣ ቫይታሚን ቢ6፣ ቫይታሚን ኬን ዝኣመሰሉ ወሰንቲ ንጥረ ነገራት ኣብ ኮሚደረ ንረክብ። ኮሚደረ ብተደጋጋሚ እንምገብ እንተደኣ ኩና ብዙሓት ፅረ ኦክሲዳንት ናብ ሰውነትና ንእቱ። እዚኣቶም ፅረ ኦክሲዳንት ድማ ንጥዕናና ንምሕላው ይሕግዙና። ጎኒ ንጎኒ ድማ ንጥዕና ቆርበትና እውን ኣዝዩ ኣገዳሲ እዩ። ኮሚደረ ብቐጻሊ ምጥቃም ንሓያሎ ጥዕናዊ ጥቕምታት ኣዝዩ ኣገዳሲ እዩ። ኮሚደረ ብተደጋጋሚ ዝምገቡ ሰባት ንደም በዝሒ ከምኡ እውን ንልቢ ዝኣመሰሉ ሕማማት ናይ ምቅላዕ ዕድሎም ኣዝዩ እናጎደለ ይኸይድ። ሓሙሽተ ጥቕልል ካውሎ ኣብ ከባቢና ብቐሊሉ ክንረኽቦ ንኽእል ንጥዕናና ኣዝዩ ኣገዳሲ ዝኾነ ካልእ ኣሕምልቲ ጥቕልል ካውሎ እዩ። ጥቕልል ካውሎ ትሕዝቶ ካሎሪኡ ኣዝዩ ትሑት እኳ እንተኾነ ኣብ ውሽጡ ዘለዉ ንጥረ ነገራት ግን ብዙሓትን ንጥዕናና ኣዝዩ ኣገደስትን እዮም። ቫይታሚን ኬ፣ ቫይታሚን ሲ፣ ፎሌት፣ ፖታሽየም፣ ማንጋኒዝን ጽቡቕ ምንጪ
ክኸውን ይኽእሉ እዮም። ጥቕልል ካውሎ ልዑል ፋይበር ኣብ ውሽጡ ብምሓዙ ምኽንያት ንምሕቃቕ ምግቢ ዓብዪ ተራ ይፃወት። ጎኒ ንጎኒ ድማ ጥዕና ማዓንጣ ንምሕላው ጥቕልል ካውሎ ኣገዳስነቱ ካብ ዝኾነ ኣሕምልቲ ንላዕሊ እዩ እንተተባሃለ ምግናን ኣይከውንን። ልዑል ርጉዲ ዘሸገሮምን ክብደት ሰውነቶም ንምቁፅፃር ዝተፀገሙ ሰባት እውን ጥቕልል ካውሎ ደጋጊሞም እንተተመጊቦም ክብደት ንምንካይን ክብደት ሰውነቶም ንምቁፅፃርን ይኽእሎም። 6 ካውሎ ፍዮሪ ካልእ ንሰውነትና ኣዝዩ ኣገዳሲ ዝኾነ ዓይነት ካውሎ ፍዮሪ እዩ። ካውሎ ፍዮሪ ብተደጋጋሚ ንጥቀም እንተደኣ ኮይና ኣብ ሰውነትና ዘሎ ሕፅረት ኦክሲዳንት ንምቁፅፃር ይሕግዝና። ከም ጥቕልል ካውሎ ኩሉ ክብደት ንምቁፅፃር እውን ናይ ካውሎ ፍዮሪ ወሳንነት ዝለዓለ እዩ። ኣብ ካውሎ ፍዮሪ ውሽጢ ዘሎ ንጥረ ነገራት ክብደት ካብ ምስትኽኻል ጎኒ ንጎኒ ኣብ ሰውነትና ክኽሰት ዝኽእል ሕማም ካንሰር ንምክልኻል እውን ኣገዳስነት ኣለዎ። 7 ብሮኮሊ ብካሎሪኦም ኣዝዮም ትሑት ንሰውነትና ዝህብዎ ጥቕሚ ግን ዓብዪ ጥቕሚ ካብ ዘለዎም ዓይነታት ኣሕምልቲ ሓደ ብሮኮሊን እዩ። ቫይታሚን ሲ፣ ቫይታሚን ኬ፣ ፎሌትን ዝኣመሰሉ ንጥረ ነገራት ካብ ብሮኮሊ ንረክብ። ብፍላይ ዋህይታትና ወይ ድማ ሴልስ ከይጉድኡ ካብ ዝገብሩ ዓይነታት ኣሕምልቲ ሓደ ብሮኮሊን እዩ። 8 ሰላጣ መብዛሕትኡ ግዜ ክብደት ክንክዩ ዝደልዩ ሰባት ካብ ዝጥቀምሎም ዓይነታት ኣሕምልቲ ሓደ ዝኾነ ሰላጣ ንጥዕናና ዝህበና ጥቕሚ እውን ኣዝዩ ዝለዓለ እዩ። ሰላጣ 95 ሚእታዊ ብማይ ዝተመልአ ስለ ዝኾነ ኣብ ሰውነትና ሕፅረት ፈሳሲ ንምምላእ እውን ሰላጣ ብተደጋጋሚ ክንጥቀም ይግበአና። ሰላጣ ብተደጋጋሚ እንጥቀም እንተደኣ ኮይና ንጥዕና ኣዕፅምትና ንጥዕና ዓይንትና እውን ኣገዳሲ ንጥረ ነገር ሒዙ ይርከብ። 9 ቃርያ ቃርያ እውን ብተመሳሳሊ ነዊሕ ዕድመ ንኽንነብር ጥዕና ዘለዎ ህይወት ንኽንመርሕ ካብ ዝገብሩና ዓይነታት ኣሕምልቲ ሓደ እዩ። ቃርያ መዓልታዊ ንምገብ እንተደኣ ኮይና ሰውነት ካብ ዝደልዮ ቫይታሚን ሲ ውሽጢ 100 ሚእታዊ ብሓደ ግዜ ክነማልእ ንኽእል ኢና። 10 ኣቨካዶ ኣብ መወዳእታ እንረኽቦ ዓይነት ኣሕምልቲ ኣቨካዶ እዩ። ትሑት ካርቦሃይድሬት ካብ ዘለዎም ዓይነታት ኣሕምልቲ ሓደ ዝኾነ ኣቨካዶ ክብደት ሰውነት ንምቁፅፃር ይሕግዝ። ካብኡ ሓሊፉ ድማ ኣብ ውሽጡ ዝሓዘ ልዑል ፋይበር ንምሕቃቕ ምግቢ ዓብዪ ኣበርክቶ ኣለዎ። ኣብ ውሽጢ ስብሒ ወይ ድማ ፋቲ ዝሓዘ ኣቨካዶ ካብ ካልኦት ምግብታት ብዝተፈለየ ንጥዕናና ዝስማዕማዕን ዘየድሊ ዘይኮነ ስብሒ ብምሓዙ ንጥዕናና ዝስማዕማዕ ክኸውን ይኽእል እዩ። ብሓፈሻ እዚኣቶም ሎሚ ዝረኣናዮም 10 ዓይነታት ኣሕምልቲ ነዊሕን ጥዑል ዕድመ ንክህልወና ልዑል ኣበርክቶ ዘለዎም እዮም። ስለዚ ንጥዕናና ቀዳምነት ብምሃብ እዚኣቶም ኣሕምልቲ ኣብ ዕለታዊ ምግብና ብምእታው ጥዕናና ክንሕሉ ይግባአና። እዚ ትሕዝቶ ንዓኹም ጠቃሚ ኮይኑ ከም ዝረኸብኩምዎ ተስፋ ንገብር። ንኻልኦት ኣዕሩኽትኩምን ቤተሰብኩምን እውን ንኽበፅሕ ሼር ክትገብርዎ ኣይትረስዑ። ንተወሳኺ ጥዕናዊ ሓበሬታታትን ካልኦት መደባትን ድማ ቻናልና ሰብስክራይብ ብምግባር ስድራ ቤትና ሁኑ። ጽቡቕ ጥዕናን ነዊሕ ዕድመን ንምነየልኩም። ሰናይ ቅነ